ብዋትስኣፕ ብቴክስት መሴጅ ክንገብር ከለና ወይ ብቴክስት ከነዕልል ከለና ነቲ ትግርኛ ብናይ ቋንቋ እንግሊዝ ፊደላት ከነቕርበሉ ይቐልል፣ ዋላስ ቁሩብ ኢንግሊሽ ኣጥኒና ኢንግሊሽ ብኢንግሊሽ ኮሚኒኬት ንገብር? ሕጂ ንቴክስቲንግ ብፍላይ ኣብ ዋትስኣፕ ንሓፀርቲ መሴጅ ዘድልየና ቋንቋ ኣዝዩ ውሑድ እዩ። ኣብ ዝሓለፈ ዝተወሰና ሓረጋት ኣቕሪበ ነይረ፣ ሕጂ ቁሩብ ናተን መቐፀልታ ኣለዋ። ነዘን ሰንተንስ እዚአን ኣፅኒዕና ወይ ነዘን ሓፀርቲ ሓረጋት ብቐሊሉ ኮሚኒኬት ክንገብር ንኽእል ኢና። ቴክስቲንግ ፓርት 2፣ ኣስኪንግ ፎር ዳይሬክሽንስ። መጀመርያ ግን ኣሲስታንት ነርሲንግ ናይ ምምሃር ሓሳብ ዘለኩም ኩልኹም ኣብ ቦንጋ ዜብራ ዘሎ ብራንች ሓድሽ ክላስ ይጅምር ስለ ዘሎ ወይ በዚ ኣብ ስክሪን ተዋሂቡ ዘሎ ቴሌፎን ደዊልኩም ክትምዝገቡ ትኽእሉ፣ ወይ እውን ብኣካል መፂኹም ተመዝጊብኩም ክትጅምሩ ትኽእሉ። ሕጂ ናብ ትምህርትና። ኣስኪንግ ፎር ዳይሬክሽን። ሕጂ ኣስኪንግ ፎር ኢንፎርሜሽን ርኢና ነርና። ኢንፎርሜሽን ሓፈሻዊ ሓበሬታ እዩ። ዳይሬክሽን ግን ኣንፈት ምሕታት። ኣብ ሓደ ቦታ ኮይንካ ሓደ ክትበፅሖ ዝደለኻ ቦታ በየን ከም ዘሎ ምሕታት እዩ። ሓበሬታ ኣለና ኣብ ትግርኛ፣ ግን ዳይሬክሽን፣ ዳይሬክሽን ናበይ ገፅካ ትከይድ ምዃንካ ወይ በየን ኬድካ ከም ትረኽቦ እቲ ክትረኽቦ ትደሊ ቦታ ምሕታት ማለት እዩ። How do I get there? How do I get there? ሕጂ እዚ እንተ ደኣ ኣዝዩ ርሑቕ ኮይኑ ኣብ ካምፓላ ኮይንካ ኤንተቤ ኤርፖርት ኢልካዮ፣ ጎ ስትሬት፣ ኸድካ ኸድካ ንየማን ንፀጋም እንዳበለ ኩሉ መገዲ ክሕብረካ ኣይክእልን እዩ። ብሓፈሽ እውን ከመይ ገይረ ኣብኡ ክበፅሕ ይኽእል? ኣውቶቡስ ዶ ይሕሸኒ፣ ታክሲ ዶ፣ ብባቡር፣ ብምንታይ ክኸይድ ኢልካ ክትሓት ከለኻ ማለት እዩ። How do I get there ምባል ይከኣል። ወይ ከዓ which bus should I take? Which bus should I take? ኣየነይቲ ኣውቶቡስ ክወስድ ናብቲ ቦታ ንክበፅሕ? Is it within a walking distance? Is it within a walking distance? Walking distance እንታይ ማለት እዩ? Walking distance ብእግርኻ ኬድካ ክትበፅሖ ትኽእል ኣብ ቀረባ። ትራንስፖርት፣ ታክሲ ወይ ኣውቶቡስ ዘይትሓተሉ ዲስታንስ ተኮይኑ፣ ቀረባ ተኮይኑ፣ is it within a walking distance ኢልካ ክትሓትት ትኽእል። Can you send me the location? እዚኣ ብዙሕ ግዜ ተድልየና እያ። ሎኬሽን ስደለይ ከለና፣ can you send me the location? ወይ እውን is there parking nearby? እቲ ንኸዶ ዘለና ብዙሕ ርሑቕ ዘይኮነ ኮይኑ ግን ኣብኡ ምስ ከድና ብመኪና ከይንሽገር ፓርኪንግ ኣብቲ ከባቢ ኣለዎ ድዩ ኢና ቀዲምና ክንሓትት ከለና። Okay? Is there parking lot nearby? Or is there any parking nearby? ኣብቲ ከባቢኡ ንመኪና መዐሸጊ ኣለዎ ድዩ ክንብል ከለና ማለት እዩ። ካልእ giving direction። ሕጂ ኣስኪንግ ዳይሬክሽን ከመይ ኢልና ንሓትት ከፅኢና፣ ከመይ ኢልና ሓበሬታ ንህብ። እዚ ኣብ ዝተፈላለዩ ቪድዮታት ርኢና ኣለና፣ ግን ኣብዚ ብሕፅር ዝበለ go straight for two blocks። Go straight for two blocks። Go straight ትኽኢልካ ኪድ ማለት እዩ። Two blocks ከዓ ካብ ሓደ ኣንጎሎ እስካብ እቲ ሓደ ኣንጎሎ ዘሎ ሓደ ብሎክ እዩ። ስለዚ for two blocks ወይ ከዓ go straight for about 200 meters፣ for about 500 meters ኢልና እውን ክንሕብር ንኽእል። Turn left፣ turn right። Turn left ንፀጋም ጠወይ፣ turn right። ሕጂ turn left ግን ኣበይ? ኩሉ ሻዕ turn left እንተልና ወይ ከዓ turn right ኢልና በየን ከም ጥወ ገለ ሓበሬታ ክንህብ ኣለና። ንኣብነት turn left at the roundabout፣ ኣብታ ጅራፍ ዮሪ ንፀጋም ጠወ፣ ወይ ከዓ turn right at the traffic light፣ ኣብታ ትራፊክ ላይት ምብፃሕካ ንየማን ትጠወ። ወይ እውን ቦታታት ክንጠቅስ ንኽእል። ኣብታ ኩርናዕ ዘላ ዝኾነት ትካል እንተልያ turn right at the supermarket፣ turn left at the bank እንዳበልና እውን ሓበሬታ ክንህብ ንኽእል ማለት እዩ። ካልእ ኣብቲ ቦታ ምስ በፅሐ ከመይ ገይሩ ረኽባ? ክንድዚ ትኽኢልካ ከድካ ንየማን ትጥኢኻ ኢልና እቲ ዝበፅሖ ቦታ ወይ ኣብቲ ዝበፅሖ ቦታ ኣብ የማኑ ኣብ ፀጋሙ ኣበይ ኣላ ከመይ ገይሩ ረኽባ ክንሕብካ የድልየና። ሓቢርና ምስ ወዳእና ኣብኡ ምስ በፅሐ ነታ ቦታ ንኸለልያ ትሕግዞ ቋንቋ። ንኣብነት it's next to the bank፣ it's next to the bank፣ ካብታ ባንክ ቀፂላ ዘላ እያ። It's behind the bank፣ ብድሕሪ እታ ባንክ እያ ኣላ፣ ስለዚ ተጠውዩ ድሕሪ ባንክ ረኽባ እዩ። It's across the bank፣ ኣብ ስግር ፅርግያ ናይቲ ባንክ። ባንክ ብየማን እንተሎ ፅርግያ ሰጊርካ ኣብ ፊቱ ዘሎ ከዓ across the bank፣ ወይ ከዓ it's just before the bank፣ ቀቅድሚ እታ ባንክ ዘላ እያ፣ ቀቅድሚያ። ስለዚ ካብታ ባንክ ሳልሰይቲ ራብዐይቲ ኢልና እውን ምሕባር ከኣል። It's the second building from the bank፣ the third building from the bank እንዳበልና እውን ሓበሬታ ክንህብ ንኽእል ማለት እዩ። ኣንፈት ክንሕተት ከለና እዩ። Expressing regret። What does regret mean? ሪግረት ጣዕሳ እዩ፣ ምጥዓስ። ሕጂ ኤክስፕረሲንግ ሪግረት ከለና ገለ ብጌጋ ጌርካስ ይቕሬታ ምሕታት ማለት እዩ ብኻልእ ኣበሃህላ። ዝገበርካዮ ጌጋ ምዃኑ ክትኣምንን ይቕሬታ ክትሓትት ከለኻ ትጥቀመሉ። ከም ተጣዓስካ ክትገልፀሉ ከለኻ ንሓደ ሰብ ዘድልየና ሓፀርቲ ሓረጋት። I'm really sorry about yesterday። I'm really sorry about yesterday። ብዛዕባ ናይ ትማልስ ይቕሬታ ሓትት ኣለኹ። ትማል እንተ ደኣ ቆፂረዮ እሞ ኣብቲ ቆፀራይ ደይከድኩ፣ I'm really sorry about yesterday። ብዛዕባ ትማል ከዓ ሶሪ። ብዘይምኻድካ ወይ ክትገብሮ ዝግባእካ ብዘይምግባርካ ምጥዓስካ ትገልፅ ኣለኻ ወይ ከዓ ይቕሬታ ትሓትት ኣለኻ ማለት እዩ ብኻልእ ኣበሃህላ። I didn't mean to upset you። I didn't mean to upset you። I didn't mean to upset። Upset ምሕራቕ እዩ። ክሕርቐካ ኣይሓሰብኩዎን፣ ክሕርቐካ ኢለ ኣይኮንኩን። ወይ ከምኡ ይሓሰብኩን ከለና I didn't mean ትብል ፅብቕቲ ኤክስፕሬሽን እዚኣ። I didn't mean to upset you፣ ክሕረካ ይሓሰብኩን። I didn't mean that፣ ከምኡ ማለት ኣይኮነን ነይሩ። ኦኬ፣ ገለ ተዛረብካዮ ዘይሓሰብካዮ ትርጉም ተምፅእ እሞ ሰባት ተኾርዮም፣ በዚ መገዲ እዚ ሓሳብካ ትገልፅ። ወይ ከዓ ሓደ ክትገብሮ ዝግባእካ ከይገበርካዮ ምስ ተርፍ፣ ወይ ሓደ ክትብሎ ዝግባእካ ከይበልካዮ ምስ ተርፍ ከዓ ከምዚ ክብል ነይርኒ፣ ከምዚ ክገብር ነይርኒ ዝብል ስትራክቸር ጌርና እውን ጣዕሳና ወይ ከዓ ይቕሬታና ንሓትት ንኽእል። ንኣብነት I should have told you earlier፣ I should have told you earlier። ንሓደ ሰብ ሰዓት 6 ቆፂርናዮ፣ 6:05 ጎደል ዝኾነ እንተ ደው ኢልና ኣይጥዕመኒ ኢልናዮ፣ it's too late፣ it's too late ክብል ይኽእል እዩ፣ ክሓርቕ ይኽእል እዩ። It's too late፣ ሕጂ ዲኻ ክትነግረኒ? Yeah, I'm sorry, I should have told you earlier፣ ቀዲመ ክነግረካ ግባእኒ ነይሩ፣ ኣይጠዓመኒ እምበር ንብል ኣለና ማለት እዩ። I feel terrible፣ I feel terrible ከዓ ሕማቕ ስምዓ ኣሎ ማለት እዩ ብዛዕባ ዝገበርካዮ ጌጋ። I feel terrible about what happened፣ ብዛዕባ ዘጋጠመካ ብጣዕሚ ሕማቕ ሰሚዕኒ፣ ስለዚ ተጋግየ ትብል ኣለኻ። In other words, in a very indirect way፣ ብተዘዋዋሪ በቲ ዝተፈጸመ፣ በቲ ዝኾነ ብሰንክኻ ኮይኑ ብፍላይ ምጥዓስካን ይቕሬታ ትሓትት ምህላውካን የነጽር ማለት እዩ። Please accept my apology፣ ዳይሬክት ለኻ please accept my apology፣ በጃኻ ይቕረ በለለይ፣ ኣይትሓዘለይ ዓይነት። Please accept my apology ኢልና እውን ይቕሬታ ንሓትት ማለት እዩ። ካልእ accepting an apology፣ ሕጂ ሓደ ሰብ ሶሪ ይብለና ተልዩ ገለ ክንብል ኣለና፣ ክንምልሰሉ ኣለና። በዚ ክንሰምዖ ዝጸናሕና ዝተፈላለዩ ኣገባባት ይቕሬቱ ክሓተና ከሎ ወይ ምጥዓሱ ወይ ጌግኡ ምእማኑ ክገልጸልና ከሎ ምስኡ ዝኸይድ ገለ ሪኣክሽን፣ ገለ መልሲ ክንህቦ ኣለና። ኦኬ፣ don't worry about it፣ ከቢድ ነገር ዘይኮይኑ don't worry about it፣ ደሓን ይሸገረሉ፣ ጸገም የለን፣ ደሓን ከም ማለት እዩ እዚ። ወይ it's okay፣ ደሓን እዩ። ኦኬ፣ somebody made a mistake፣ ገለ ጌጋ ገይሩ ሶሪ ኢልና it's okay፣ ኦኬ፣ ይቕረ ንብሎ ኣለና ማለት እዩ። ወይ ከዓ no hard feelings፣ ኦኬ፣ no hard feelings። Hard feelings ሲ ሕማቕ ስምዒት ይስምዓካ ኣሎ፣ ስለዚ ሕማቕ ዝስምዕ ምኽንያት የለን፣ it's okay፣ ገዲፈ ኣለኻ ማለት ይኾን ኣለኻ ማለት እዩ። ካልእ እንታይ ንብል ትግርኛ? ደሓን እዩ፣ የጋጥም እዩ ንብል። ዋእ፣ ትማሊ ከምዚ ገይረ ሶሪ ተይና፣ የጋጥም እዩ፣ ደሓን። ኦኬ፣ ወይ ትማሊ ጠሊመካ ይመፅእ፣ የጋጥም እዩ። ብኸመይ ንብል ብእንግሊሽ? These things happen፣ these things happen፣ ከምኡ የጋጥም እዩ፣ ደሓን። ከምዚ it's just acceptance። ኦኬ፣ ካልእ let's move on፣ let's move on ንብሎ። ንግደፎ፣ እዚ በቃ ኮይኑ ኮይኑ እዩ፣ ንቕድሚት ጥራሕ ንጠምት ከም ማለት። Let's move on። ኦኬ፣ እዚ እውን ነቲ ይቕሬታ ዝሓተካ ዘሎ ሰብ ነቲ ይቕረ ዝብለሉ ዘሎ ምኽንያት ወይ ጉዳይ ሸለል ኢልና ንዑ ገዲፍና ደሓን ንቕድሚት ንጠምት፣ ንኸይድ ንቐጽል ጥራሕ ትብል ኣለኻ ማለት እዩ። ካልእ ብዙሕ ግዜ ንሰባት ጽባሕ ሰንበት ከምዚ ኣለኒ፣ ክትመጽእ ትኽእል ኢኻ? ሎሚ ምሸት ናብ ከምዚ ክከይድ ሓሲበ፣ ምሳይ ትኸይድ ዲኻ? ገለ ክንብሎም ንደሊ። ሕጂ ኣብ ትግርኛ ብዙሕ ግዜ ብቐጥታ ንሓትት ኢና። ኣብ እንግሊሽ ግን ቅድሚ ምሕታቶም ነቲ ሰብ ይጥዕሞ ድዩ ይጥዕሞን፣ እንታይ መደብ ኣለዎ ሓትዎ። ንኣብነት are you free this weekend? ኣክንዲ እዚ ቀዳመ ሰንበት ባ ከምዚ ንግበር ወይ ናብ ከምዚ ንኸይድ ቅድሚ ምባል ነፃ ዲኻ? እወ ነፃ እየ ተኢሉ እሞ ከምዚ ሓሲበ ነይረ ዓይነት ኮሚኒኬሽን ስለ ዘለዎም ኩሉ ሻዕ ፕላንስ ይሓቱ እዮም። ስለዚ are you free this weekend? ቀዳመ ሰንበት ነፃ ዲኻ? ክትሓቶ ነፃ ምዃኑ ነገረካ ሽዑ ትቕፅል። ወይ ከዓ what time works best for you? ትቋፀር ተሊኻ ሎሚ ምሸት ብ1 ንምሲ፣ ሕራይ ሰዓት ክንደይ? 6፣ ኖ 7። Okay? What time is best for you? What time works best for you? ንዓኻ ዝጠዓመ ሰዓት እንታይ እዩ ትብሎ ኣለኻ ማለት እዩ። ወይ ከዓ let's meet around 3። Is that okay? Let's meet around 3። ሰዓት 3 ዶ ክንራኸብ ትብሎ ኣለኻ ማለት እዩ። Let's meet ኢልካ ናትካ ሳጀሽን ወይ ንስኻ ትመርፆ ሰዓት ትጠቅስ። Okay? ወይ ከዓ ቀዳም ጥዕመካ ድዩ ሰንበት ጥዕመካ ድዩ ክንብል ንደሊ። Does Saturday suit you? ቀዳም ጥዕመካ ድዩ? እንተ ደኣ ብዛዕባ ቆፀራ እንዳተዛረብና ንኣብነት ፅባሕ ጥዕመካ ድዩ ምስ በለካ ሹር ተደይ ኮይንካ ገለ ከተረጋግፆ ነገር ዘለካ ገለ ቅድም ፕሮግራምካ ቸክ ክትገብር ተለይካ ኻ just wait, I'll confirm tomorrow, I'll confirm tomorrow፣ ፅባሕ ከረጋግፀልካ እየ፣ መደባተይ ክሪኦ እሞ ፅባሕ ክሕብረካ እየ ንብል ኣለና ማለት እዩ። ስለዚ እዘን ሓረጋት እዚአን ደጋጊምና ፕራክቲስ ምግባር ኣብ ኩሉ ዓይነት ኮሚኒኬሽን ብዘይ ፀገም ብቴክስት ምስ ሰባት ክንረዳዳእ ንኽእል ማለት እዩ። ካልእ changing plans፣ መደብ ጌርካ ምስ ሓደ ሰብ ቆፀራ ጌርካ ሰዓት ወይ ዕለት ወይ መዓልቲ፣ ድሓር ገለ ሓሳብ መፅእ፣ ሓድሽ ሓሳብ መፅእ፣ ደው ኢልካ ክትነግሮ ትደሊ ለውጥታት ከም ዘሎ። ኣብዚ ኸ እንታይ ሓረጋት የድልየና? Oh, something has come up, something has come up። እዚ ሕጂ እንታይ ማለት እዩ? ሓደ ነገር ኣጋጢሙ ኣሎ በጃኻ፣ ስለዚ መደብ ክንቅየር ኢና፣ ስለዚ ኣይጥዕመኒ፣ ስለዚ ሰዓት ክንቅየር ኢና ትብል ኣለኻ ማለት እዩ። Something has come up፣ ሓደ ነገር ኣጋጢሙኒ ኣሎ ኢልና ንገልጻ ብትግርኛ ከም ዘለዋ። ወይ ከዓ can we reschedule? ስኬጁል ፕሮግራም እዩ። ሪስኬጁል ደጊምና ዶ ፕሮግራም ከነውፅእ? ነቲ ናይ ቅድም ፕሮግራም ኣይክሰርሓልናን እዩ፣ ሓድሽ ነገራት ኣጋጢሙ ስለ ዘሎ። ስለዚ can we reschedule ክንብል ንኽእል። ካልእ would next week be better? Would next week be better? Let's do it this week ተኢልና ሓደ ሰብ ንሶም ዘይጥዕመና ኮይኑ next week would be better ወይ ከዓ would next be better፣ would next week be better፣ ዝሓሸ ዝመፅእ ዘሎ ሰሙን ዶ ዝሓሸ ምኾነ ካብ ሎሚ ግዜ ወሲድና ሓሲብና ገለ ትብል ኣለኻ ማለት እዩ። ስለዚ ኣብ ክንዲ this week next week ትመርፅ ከለኻ። ካልእ ሓደ ሓደ ግዜ ሰባት ንዕድሞም ሰንበት ምሳሕ ክንዕድሞም ሲ ሰንበት ንግሆ ወይ ቀዳም ምሸት ንብለሎም። ኣቐዲሞም ፕሮግራም ገብሩስ ዕድል ኣይሃብናዮም ትኽእልናኻ። ነዚ እውን ይቕሬታ ንሓተሉ ግባእ እዩ። ሕጂ sorry for the short notice፣ sorry for the short notice፣ ነዊሕ ግዜ ኣቐዲመ ደይሓበርካስ ይቕሬታ ግበረለይ። ነዊሕ ዕድል ኣይሃብካ። ሾርት ኖቲስ፣ ኖቲስ ሓበሬታ እንዲ፣ እቲ ሓበሬታ ግን ኣቐዲሙ ተዋሂብካ መደብ ትገብር ዘይኮነስ ኣብ ምእካሉ ላስት ሚኒት ምዃኑ ይቕሬታ ትሓተ ኣለኻ ማለት እዩ። ወይ ከዓ let's pick another day፣ can we make it on Saturday ተኢልካ no, let's pick another day, Saturday is not good for me, let's pick another day፣ እስኪ ካልእ መዓልቲ ንሕሰብ ወይ ካልእ መዓልቲ ንምረፅ። ስለዚ በዚ ስጋዕ ሕጂ ከቕርቦ ዝፀናሕኩ ሓረጋት መምስ ኩነታቱ በብግዜኡ ፕራክቲስ እንዳገበርና ብቴክስት ነቲ ትግርኛ ብናይ እንግሊሽ ፊደላት ክንፅሕፍ ካብ ምሽጋር ክንወፅእ ንኽእል ኢና ማለት እዩ። ዳይረክትሊ እንግሊሽ ብእንግሊሽ ምስ ኩሉ ሰብ ኮሚኒኬት ንገብር። Thank you for that. See you in the next video.